ሰላም ሰላም ሰላም። In this particular video, I am going to discuss about possessive pronouns. Possessive pronouns. What are possessive pronouns? Possessive pronouns are used to indicate ownership or possession without needing to repeat the noun. They replace the noun that is owned, so the sentence doesn't sound repetitive. እዚኦም ዝስዕቡ ማለት እዮም። ናተይ፣ mine፣ ናትካ፣ yours፣ ናትኪ፣ yours። እዚ M and F ገይረዮ ዘለኹ to show the gender ማለት እዩ ንዓኻትኩም፣ for your own reference። ናቱ፣ his፣ ናታ፣ hers፣ ናቱ። I just want to, እዚ red color ገይረዮ ዘለኹ ኣብዚ just to show that it's the same pronoun እዩ። So ናቱ ተባዕታይ እዩ፣ ናታ ድማ ናይ ተባዕታይ እዩ። ንነገራትን፣ for animals and things፣ ንነገራትን እንስሳታትን ንጥቀመሉ። ናትና፣ ours፣ ናታትኩም፣ ናታትኩም፣ yours፣ ናታትክን፣ yours፣ ናታቶም፣ theirs፣ ናታተን፣ theirs። እዚ ናታተን እዩ፣ እዚ ድማ ናታቶም እዩ። ናትኩም፣ እዚ ንሲኒየር ንጥቀመሉ። ናትኩም ናይ ብዙሓት ኣይኮነን፣ ኣቐዲመ ጠቒሰ ኣለኹ። ብዙሕ ካብቲ ኣብ ኮንፊዥን ንኣትወሉ እዚ ናይ ክብርታት ኣፀዋውዓ እዩ። So remember always፣ ናትኩም is ናይ ክብሪ ንሓደ ናይ ዓብዪ ሰብ እዩ። Yours፣ ናትኩም። ኣቦይ ሃይለ፣ እዚ ናትኩም እዩ። ኣደይ ለምለም፣ እዚ ናትክን እዩ። Yours። እዚ ናቶም እዩ፣ ናይ ኣቦይ ሃይለ እዩ። His። እዚ ድማ ናተን እዩ፣ ናይ ኣደይ ለምለም እዩ። Hers። So let's see this one also too, the formation of possessive pronouns in Tigrinya, how they formed. እዘን ብጸጋም ገይረየን ዘለኹ እቲ ኣበቋቑላ ኦሪጅን ናተን እዩ። ናት ኤይ፣ ናት ኡ፣ ናት ኣ፣ ናት እካ፣ ናት እኪ፣ ናት እና፣ ናት ኣትኩም፣ ናት ኣትክን፣ ናት ኣተን፣ ናት ኣቶም። እዚ ምስ ሕጸርናዮ፣ እዚ ብቀይሕ ገይረዮ ዘለኹ ብሓጺሩ፣ እዚኣ ትኣ፣ ትኤ፣ ሶሪ፣ ትኤ፣ ተ ክኸውን፣ ኦኬ? ተ ዝብል ድምጺ እዩ ዝህብ። ትኤ ዝነበረ ተ ዝብል ድምጺ ይሕዝ ማለት እዩ። ናተይ። እዚ ድማ ትኡ፣ ናቱ ይኸውን። እዚ ትኡ ዘሎ ቱ ይኸውን። ናተይ፣ ናቱ፣ ኣብዚ እንዳረኣኹም፣ ናትኣ፣ ናታ፣ ብሓጺር፣ you know፣ ናት እካ፣ ናትካ ይኸውን። እዚ ድማ ከምዚ ኢሎም ኩሎም ረኣይዎም። ናትኪ፣ ናትና፣ ናታትኩም፣ ናታትክን፣ ናታተን፣ ናታቶም፣ ከምዚ ጌርና ኢና ፎርም ንገብሮ። እዚአን ድማ ኣርባዕቲአን ናይ ክብርታት እየን። እዚ ናይ ክብርታት ኣብ ላዕሊ ዝጠቐስኩዎ ማለት እዩ። ናትኩም፣ ናት እኩም፣ ናት እክን፣ ናት ኦም፣ ናት ኤን። ሶ እዚ እንታይ ይኸውን? ናትኩም፣ ናትክን፣ ናቶም፣ ናተን። እዚአን ኩሉ ግዜ ኮንፊዝ ከይገብራና ብኣብነት ጌርና ንረዳእ እየን ኩሉ ግዜ። እዚ ናትኩም እዩ፣ ኣቦይ ሃይለ፣ እዚ ናትኩም እዩ። እዚ ናትክን እዩ፣ ኣደይ ለምለም። እዚ ናይ ኣቦይ ሃይለ እዩ፣ ናቶም እዩ። እዚ ናይ ኣደይ ለምለም እዩ፣ ናተን እዩ። ኣራይ፣ እዚአን ፕሉራል ከይመስለና፣ ፕሉራል ፎርም ኣይኮነን። ሲንጉላር ናይ ክብሪ ንጽውዓሉ። ፈላልየን ኣለኹ። እዚአን ናይ ክብሪ እየን። እዚአን ድማ እቲ ኦርዲናሪ ኖርማል ኣብ ዕለታዊ እንታይ ዝበሃል ንጥቀመሉ ማለት እዩ። ንዝኾነ ሰብ፣ ንዝኾነ ኦርዲናሪ ፐርሰን ንጽውዓሉ። ኣብ ክንዲ ኣስማት ማለት እዮም እዚኣቶም። እዚ ናተይ እዩ፣ ናቱ እዩ፣ ናታ እዩ፣ ናትካ እዩ፣ ናትኪ እዩ፣ ናትና እዩ፣ ናታትኩም እዩ፣ you know፣ ናታትክን እዩ፣ ናታተን እዩ፣ ናታቶም እዩ። ታንክ ዩ። ዝተረፈ ሰሰናዩ ጠጥዕሙ ንዓኻትኩም። ክሳብ ቀጻሊ ቪድዮ ብሰናይ የጽንሓና።